ሰላም ዝኸበርኩም ተኸታተልቲ መደብ ሞዛይክ ባህሊ። ንዝሓለፈ ንውሕ ዝበለ ግዜ ማሰን መልቀስን ከየቕረብኩልኩም ከም ዝጸናሕኩ ይርዳእኒ እዩ። ትጽሕፍዎ ዝነበርኩም ርእይቶታት ይኹን ትሰዱለይ ዝነበርኩም መልእኽቲ ብዛዕባ ማሰን መልቀስን ከቕርበልኩም እውን ይበጽሓኒ ነይሩ እዩ። ንሎሚ ብተኸታታሊ ካብዚ ሓዳሽ ሕታም መጽሓፈይ እዝኒ መሰታ ቀዳሞት ዝተረኽበ ማሰን መልቀስን ናባኹም ከብሎ እየ። ሰናይ ምክትታል። መልቀስ ባሻይ ገብረ ገርግስ ገብረ መስቀል በዓል ሓዲዳ። ኣብ ዘመን ጥልያን ዝነበሩ ማሰኛ በዓል ሓዲዳ ባሻይ ገብረ ገርግስ ገብረ መስቀል ምስ ማሰኛ ባሻይ ገብረ የሱስ ካሕሳይ በዓል ማይ ወይኒ ጽቡቕ ዕርክነት ነበሮም። ሓደ ግዜ ሓዎም ንባሻይ ገብረ የሱስ ዓስከር ጣልያን ኮይኖም ኣብ ኢትዮጵያ እናተዋግኡ እንከለዉ ካብ ጃልባ ወዲቖም ናብ ቃላይ ኣትዮም ይሞቱ። በዚ ኸኣ ባሻይ ገብረ የሱስ ንባሻይ ገብረ ገርግስ "ቅበሩ ንሓወይ ሞይቱ" ኢሎም መልእኽቲ ለኣኹሎም እሞ ባሻይ ገብረ ገርግስ በዓል ሓዲዳ ኸኣ ኣብ ማይ ወይኒ ኸይዶም ከምዚ ኢሎም ኣልቀሱ። ወየ፣ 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 ዓርከይ ዶ ክብለካ፣ ዓርከይ ገባር ጉማ፣ ወይዛ ደቂ ድግና ዝብልዋ እዝጊ ዝረገማ፣ መጽሐ ደቂ ፍቁር እዝጊ ዝረገማ፣ ዓረዝ ዝባውንቲ እዝጊ ዝረገማ፣ ቀራን ዘይትወልድ እንትርፊ ጉማ፣ ጠበንጃ ትትኩስ ሽጉጥ ድግማ፣ ኣብቲ ቀላይ ያኢ በሊዑኳ ጉማ፣ ሮማን ኢትዮጵያን ምስ ተቐያየማ፣ እምበይተይ እምበይተይ ማስታ ቅጭን ድዩ ማስታ ወዮ ጫማ፣ ቅጭን ተኸዲነንስ ጸሊም ዝደገማ፣ እታ ሰጋር በቕልኹም ከኣ ተሰሊማ፣ መሲልዋ እኳ እያ ዘላ ከም ቀደማ፣ ካሻ ክትስከም እያ ከም ዓለማ፣ ወይዛ ዓለም ዝብልዋስ ትምሕሳማ፣ ወዲ ትህበካ ንፈለማ፣ ጓል ከኣ ትህበካ ንፈለማ፣ እሞ ንኽትጸግባ ዘይኮነስ ንኽትጥዕማ፣ ጽንሕ ኢላ ትመልሰካ ናብ ቁዘማ፣ መወዳእታኣን ከኣ ሓዘን እያ መደምደማ። ኣቦይ ቀሺ ወልደ ሚካኤል ወዲ ቀሺ ብርሸት ዝበሃሉ በዓል እምበይቶ መረታ ነይሮም። ንሶም ወየ ይከልከል እናበሉ ኣብ ሞት ወየ ከይበሃል ይኽልክሉ ነበሩ። ወዮም ቀሺ ንባዕሎም ሰይፉ ዝበሃል ወዶም ይሞቶም እሞ ባሻይ ገብረ ገርግስ ገብረ መስቀል ዝበሃሉ መላቓሳይ ናብ እምበይቶ ኸይዶም ኣብቲ ቀብሪ ወየ ክብሉ ኣተዉ። ወየ ከም እተኸልከለ ይፈልጡ ነይሮም እዮም። ሽዑ ኣቦይ ቀሺ ወልደ ሚካኤል፣ "ኣታ ሰብኣይ ግደፍ፣ ኣብ ካልእ ክልክል ነይረሲ ኣብ ወደይ ከፍቅድ?" በሉ። ወዮም ሓዘንተኛታት ከኣ፣ "ደሓን ግደፍዎ፣ ሰብ ይዘናጋዕ፣ ሰብ ይሳገል" ኢሎምዎም። ሽዑ ባሻይ ገብረ ገርግስ ገብረ መስቀል በዓል ሓዲዳ ከምዚ በሉ፣ "ኣንቱም ብላዕሊ ዝመጻኹም ሰይፉ በሉ፣ ኣንቱም ብታሕቲ ዝመጻኹም ሰይፉ በሉ፣ ብጸጋም ብየማን ዝመጻኹም ሰይፉ በሉ፣ ሰይፉ ሞተ ምስ ዕሩብ ሽተሉ፣ ስለ ዝረአ ስለ ዝሰምዐ ክብከየሉ፣ ወዲ ቀሺ ወልደ ሚካኤል ዕትሪ ዝመስቀሉ፣ ወዲ ቀሺ ሓጎስ ዕትሪ ዝመስቀሉ፣ ወዲ ቀሺ ገብርህየት ዕትሪ ዝመስቀሉ፣ ወዲ ቀሺ ማህፀንቱ ዕትሪ ዝመስቀሉ፣ ወዲ ቀሺ ክንፉ ዕትሪ ዝመስቀሉ፣ ኣቱም ኣቦይ ቀሺ፣ ኣቦይ ቀሺ እንታይ ደኣሉ? ብመልቀስ ደድኣ ጽድቂ ተኸልኪሉ፣ ጽድቂ ዝደለየስ ብደውካ እንደኣሉ፣ ኣስራትን በኹራትን ዝሃበ ካብ ማሉ፣ እምበኣር ኣነ ዝዛረቦ ስምዑ በሉ። ኣቦና ኣዳም እኮ ኣቤል ምስ ሞተ ብኸይሎም ሰለስተ ስላሴ ዘፍቀዱሉ፣ ንእለቱ ምስ ኣልቀሰ ሓዘኑ ቀሊሉሉ፣ ሓሶት እንተኾነ ኣብ ወንጀል ይህሉ። ኣቦይ ቀሺ ዝበልኩም ደኣ በሉ፣ ጽቡ እንተበልኩምንስ ይጸመሉ፣ ስገድ እንተበልኩምንስ ይሰግደሉ፣ ከምዚ እዩ መልቀሰይ ደሓን ወዓሉ በሉ። ኣታ ሰብኣይ፣ ኣታ ሰብኣይ፣ ኣብ ጽንዓት ይሃብካ ርኸበኒ ኢሎምዎም። ኣብ ጽንዓት ይሃብኩም ምስ ተራኸቡ ኸኣ ሽዑ ኣቦይ ቀሺ፣ ከምዚ ደኣ መልቀስ ዘይኮነ ትምህርቲ ሃይማኖት እንድዩ፣ ከምዝስ መሃረሉ ደኣ ኢሎም ብጎቦ ጎቦ መልቀስ ኣፍቀዱ ይበሃል። ማሰን መልቀስን ኣቶ ተስፋማርያም መኮነን። ማሰኛ ኣቶ ተስፋማርያም መኮነን በዓል ሚዔላ ጸንዓ ደግለ ከባቢ ሰገነይቲ ኮይኖም፣ ወዲ 81 ዓመት ኣዝዮም ቆማትን ጎበዝን በዓል ግርማን ኣቦ እዮም ነይሮም። ኣብ ግዜኦም ኣብ ጸንዓ ደግለ ዝነውሑ ኣቦ ነበሩ። ቁመቶም 2 ሜትሮን 5 ሰንቲሜትርን እዩ። ብ17 ሓምለ 2004 ኣብ ሚዔላ ምስኦም ተራኺበ ንኣስታት 2 ሰዓት ክዕልል ክኢለ ነይረ። ገለ ካብቲ ናይ ሽዑ ዘዕለሉኒ ዕላል እዚ ዝስዕብ ይርከቦ። ሓደ እዋን ኣብ ግዜ ሃይለ ስላሴ እዩ። ኣብ ኣኽሩር በዓል ባሻይ ተመልሶ ቀለተ፣ ገብረ ኪዳን ሳህልን ካልኦትን ዝርከብዎም ሓያሎ ማሰኛታት ተራኺቦም ንደጊያት ጀርጆ ማለት ኣቦኡ ንተስፋ ሚካኤል ከምዚ ኢሎም ማሰ ኢሎምሎም። ከመይ ኣለኻ በዓል ድርብ ሽመት፣ ከመይ ኣለኻ በዓል ሽመት፣ ዝያዳ ዝሃበካ ሓሞት፣ ኣብ ግንባርካ ዘለካ ዕላመት፣ እስር እሞ በሉኻ ብገመድ፣ መሰስ ከኣ በልካ ቅድሚ ዓመት፣ ብዘይካ መድሃኒ ኣለም ዘይብልካ ዘመድ፣ መብራህቲ ተእትወሉ ገዝኡ ከይጽልምት፣ ዝገደፍካ ገዲፍካ ንመሬት ተቋመት፣ ውዒላ ሓዲራ ዘይትተርፍ እያ ሞት፣ ምስ ስምካ ክትነብር ከም ቀዳሞት በልዎም። ደግያት ጆርጆ ንቤተ ክርስቲያን መድሃኒ ኣለም ናይ ኣኽሩር መብራህቲ ኣእትዮምሉ ነበሩ። ከምኡውን ንጉስ ሃይለ ስላሴ ኣሲርዎም ነይሩ፣ ግን ዓመት ከይመልኡ ካብ ቤት ማእሰርቲ ከም ዝወጹ ይፍለጥ። ሽዑ ኣቶ ተስፋማርያም መኮነን ማሰ ምስ በሉ፣ ባሻይ ተመልሶ ቀለተ ኸኣ ንኣቶ ተስፋማርያም ከምዚ ክብሉ ነኣድዎም። ኣንታ ወዲ መኮነን ወዲ ተማኑ፣ ዓቢ ዓሳ ንቓላይ ዝዋኑ፣ ዓቢ ገበል ኣርባዕተ ዝዓይኑ፣ ከም ኣንበሳ ዝኸይድ ተፋሕኒኑ በልዎም። ኣቶ ሓድሽ ገብረ ገርግስ ኣብ ቀብሪ በሃር ማሰኛ ኣቶ ነጋሽ ባርያኡ ነጋሽ ሳግላ 2008 ዓመተ ምህረት ወየ ኢሎም ነይሮም። ሞት ማሰኛ ንኸምኡ ማሰኛ ኣዝዩ ከቢድ እዩ። ናይ ስራሕ ብጾት፣ መዛትይትን መዛርብትን ከም ምንባሮም መጠን ሞት ኣቦይ ነጋሽ ንኣቶ ሓድሽ ኣዝዩ ከቢድ ነበረ። እታ ወየ፣ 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 ነጊሼ ርእሲ ኩሉ፣ ከመዓልኩም ንጉስ ኩሉ፣ ወዲ ባርያኡ ንጉስ ኩሉ፣ ወዲ ስሂን ንጉስ ኩሉ፣ ወዲ በኹራይ ንጉስ ብኹሉ፣ ወዲ ከንቲባ ደሱ ንጉስ ብኹሉ፣ ዓብ ዳዕሮ ንሃገር ጽላሉ፣ ከማኹም ክውለድ እዩ ኣይተስግሉ፣ ንፉዕ ዝኾን ይፍለጥ ኣብ ማሕዘሉ፣ ነጊሼ ርእሲ ኩሉ፣ ምስ ተመልሶ ቀለተ ነይሮም ዝወዓሉ፣ ስጋኻ ደምካ እናተባሃሉ፣ ብባህረጃ ነይሮም ሜስ ይዕደሉ፣ ብብርለ ነይሮም ሜስ ይዕደሉ፣ ምስ በርሃ ኣሽራ ነይሮም ዋዕላ ዝወዓሉ፣ መዝገቡ ሃይሉ ይግባእ ክለዓሉ፣ ኣብርሃ መድህን ይግባእ ክለዓሉ፣ ነቒልኩም ዶ ርእሲ ኩሉ? ኣብ ሰራየ ብወርቂ ዋልታ ክድብሉ፣ ሽዑ እንድዮም ነጋሽ ነጋሽ ዝበሉ፣ ነጋሽ ሳግላ ንጉስ ናይ ብኹሉ፣ ነጊሼ ርእሲ ኩሉ፣ መጽሓፍ ኢኹም ርእሲ ኩሉ፣ መዝገብ ኢኹም ርእሲ ኩሉ፣ መን ኣሎ እሞ ማሶ ዘይበሉሉ፣ መን ኣሎ እሞ ዘየልቀሱሉ፣ ብማሶኦም ሽጉጥ ዝዕደሉ፣ ብኽእለቶም ወርቂ ሰዓት ተዓደሉ፣ ብኽእለቶም ነይሮም ክብ ዝበሉ፣ ነጊሼ ርእሲ ኩሉ፣ ወዲ ስሂን ሓያል ብሓያሉ፣ ብጉልበቶም ሰብኡት ዝዕብልሉ፣ ኣብ ቅልጽሞም ዝሰብሩ ጤላሉ፣ ብቕልጽሞም ኣፍ ዋንጫ ዝሰብሩ፣ ሓርጭ ኣይንፈን መንፊት ዘይብሉ፣ ስዋ ኣይጽሞቕን መኹባዕቲ ዘይብሉ፣ መጥሓን ኣይጠሓንን መዲድ ዘይብሉ፣ ሃገር ኣይጥዑምን ነጋሽ ዘይብሉ፣ ፍርዲ ኣምላኽ ይግባይ ዘይብሉ፣ ሰብ ኣይሙት መዘክር ዘይብሉ፣ ወግዒ ጠፍአ ነጋሽ ተኸዊሉ፣ ኣይተወልደ ድንግል ወድኹም ተቐበሉ፣ ኣብ መንግስተ ሰማያት ሓቢርኩም ኣዕልሉ። ኣብ ማይ በለስ ዝበሃል ዓዲ ከባቢ ዓዲ ቀይሕ እትነብር ዝነበረት ወይዘሮ ዛህራ መሓመድ እትበሃል ኣደ ኣብ ከባቢ 1970 ዓመተ ምህረት ኣቢሉ ህፃን ወዳ ሓዚላ ብለይቲ ማይ ከተምጽእ ገስጊሳ ናብ መሬት ደርዓ ማሮ ናብ ዝበሃል ቦታ ኸደት። ኣብኡ ወዳ ኣብ መሬት ኮፍ ኣቢላ ማይ ክትቀድሕ እንከላ በዚ መጺኡ ዘይተባህለ ዝብኢ ንወዳ ብሰለፉ ለዓሎ። ወይዘሮ ዛህራ ድምፂ ወዳ ምስ ሰምዐት ካብ ብርሃን ብዝቕልጥፍ ፍጥነት ዘሊላ ነቲ ዝብኢ ጎበጠቶ። ዝብኢ ንውላዳ ደርቢዩ ንዓኣ ጎበጣ። ኣብዚ ኸኣ ጥምጥም ኮነ። ዝብኢ ኢድ ወይዘሮ ዛህራ ነኺሱ እናተቓለሰ እንከሎ ምስኣ ዝነበረት ሰበይቲ ሓገዝቲ ክትረክብ ውይ እናበለት ናብ ዓዲ ገጻ ኸደት። ወይዘሮ ዛህራ ቃልሳ እናቐጸለት ኣብ ጥቓኣ ኣብ ዝረኸበቶ በሊሕ ዕንጨይቲ መሳሊ ተጠቒማ ነቲ ዝብኢ ኣብ ዓይኑ ሃረመቶ። ዝብኢ እውን እውን በለ። ኣብ ከምዚ ኩነታት ናይ ቃልሲ ከለዉ ደቂ ዓዲ መጺኦም ነቲ ዕውን እውን ዝብል ዝነበረ ዝብኢ ቀቲሎም ንወይዘሮ ዛህራን ንወዳ ዮሱፍን ሒዞም ናብ ከተማ ዓዲ ቀይሕ ናብ ሆስፒታል ጎየዩ። ኣደን ወድን ግቡእ ሕክምና ረኺቦም። ኣደ ኢዳ ሰንኪላ የሱፍ ወዳ ግን ናብ ሰለፉ ንእሽቶ ቁስሊ ገይሩ ሓውያትሉ ናብ በሰላ ተቐይራ። ወይዘሮ ዛህራ ድሕሪ ነዊሕ ዓመታት ብሞት ክትፍለን ከላ ህፃን ዝነበረ ውላዳ ክንዲ ሰብ ኣኺሉ ኣብ ስዑድያ ይነብር ከም ዝነበረ ይፍለጥ። ማሰኛ ኣቶ ገብረ መስቀል ቀሺ በየነ ኣብዚ ሕጂ እዋን ናብ እስራኤል ዝነብሩ ዘለዉ ነቲ ታሪኽ ኣመልኪቶም ዝበልዎ ማሰ እዚ ስዕብ እዩ። እንሆ ዛህራ ማይ ተሳኢኑ ኮይኑ ጫንቃ መልሓስን ጎረሮን ተጣቢቓ ሩባ ማሮ ኸይዳ ካብ ዓዳ ርሒቓ ንማሮ ወሪዳ ናብቲ ሩባ ደርዓ ማይ ክትመልእ ደልማ ኣቐሚጣ ቆልዓ ዝብእን ወዳ ምንጥል ምስ ኣበላ ዝተጠማጠመቶ ንዝብኢ ወደይ ኢላ ኣእዳዋ ነኺሳ ምስ ቃንዛኣ ኸላ ንዝብኢ ኣዒንቱ ዘፍሰሰቶ ግራጭ ገይራ ንዮሱፍ ወዳ ዘውፅኣቶ ሓራ ዝብኢ ቀቲላቶ ጸባ ተደሪራ። ጀጋኑ ኤርትራውያን ከምኡ እየን ዝገብራ። ዛህራ ጽቡቕ ቁመናኣ ኸደረይቲ ሕብራ። ዛህራ ሰይቶበይ ሳሊሕ ወደበይ ዓብደላ ማይ በለስ ዝዓዱ በርሄነት ብኹላ ወዲ ዓሳ ኸረ ዓሳውርታ ብቑሉ ብቑላ። ዛህራ ዛህራ ጓለበይ መሓመድ ንሞት ዘይትፈርሕ ካብ ሞት ዘይትርዕድ ዲዖት ዝዓድኺ ለምለም መሬት ጓል እንዳለሊሽ ጀጋኑ ብኡነት ጓል ዓሳውርታ ብላዕላይ መሰረት ኮኸብ ዶ ክብለኪ ርእሲ ኩለን ብሓቦን ብኒሕን ጸብለል ትብለን ኣልማዝ ዶ ክብለኪ ኣልማዝ ወርቂ ናይ ጀጋኑ ጅግና ናይ ብሓቂ ተፈታዊት ዛህራ ከምዛ ፀሓይ በርቂ። ብላታ ስብሓት ሓይላት ሽሞኛ ኣንበስተ ገለባ ዝነበሩ ምስ ሞቱ ከንቲባ ሓጎስ ብሰንኪ እርጋን ኣብ ቀብሮም ክውዕሉ ይከኣሉን። ንኻሕሳይ ዝበሃል ወዶም ግን እዛ መልቀስ ኣብፅሓለይ ብምባል ለኣኽዎ ይበሃል። ነታ መልቀስ ገዲፍኩምኒ ዶ መዓብደይ ጎንደር እንተኸድኩ መኻይደይ ከይመጻኩም ብርከይ ተቐይደይ ከይርእየኩም ዓይነይ ተሃይደይ ውሉድኩም ኮይኖም ከም ውላደይ ጽንዓት ይሃብኩም በለለይ ካሕሳይ ወደይ።